تلفزيون دي دبليو انترناشونال تعنا هبلنا زخبركم تملكتنا انه دما ناي ساعات 12 فرقان زينو مسيوتنا جميرلو نابزر زراتهم كنسغر سلمون قبرو مسارت قبر እግዚአብሔር نغادي حبرسب هلاو تግራይ ንሙሓስ ምዝወጽ አዋጅ መከተብ በመቀናይ ስርዓት ንግዱ ስርዑን ሕጋውን ብዝኾነ መገድ ከተግብር ይገባእ ክብል ከይዲ ስራሕ ክትትልን ቁጥጥር ንግዲ ከተማ መቀለ አትሐሳሲቡ አብዘዋን ዝወጽ አዋጃት አበል ዕሊ ዘይተግበሩ ነጋዱ ድማ ሕጋው ስጉምቲ ከም ዝወስድ ድማ አጠንቂቁሎም አዝመራያ ተወሰኸለዋ كيد سرح ختتلن قططر النقدي كتما مقالة نقاداي محبرة سب هلو خناتات مسرت بمقبار مسز وز أواج مختز تأساسر أواج نقدي أفلت أن كل وزخ اللي قازيت أو مقلس هيبوم سرعات نقدي بنبارات أواجات حقتاتن نتمر حكم زمت أزحبرو متحبابر كيد سرح ختتلن قططر النقدي كتما مقالة أيت برهان ولد جبريل عبتحتي تأواج مختد ما بقدام النت أبسرحت أونلاين لوترن بينقون زو توافر أكلات زي حقاويان يوم كبل أب عنقت 15 تقيسوا ملك بلو بيروم أو عنكت 15 أواجي زقمتو مس بينغون بملكع لوتري زقبرو استفلاليو منقستي فقط زي هاوم من قسقاسات حدا حقيقي رقمي تلو أبزيو زنقاسقاسو أكالات زي حقاو من قسقاس إلو رقمي تولو منقستي فقط زي هاوم منقستي يغنتا زي هاوم ناي بينغو يغنو ناي مسسو تأسيرهم زلو لوتريتات بستفلاليو أونلاين زقبور زلو ناي لوتري مودا سبات ناي مچورار كنتاتون أكالو زيو قوينم زغط اليوم مسشيشا حاشش شغارة كم زيم زولو معوانتي عزات ويندما نقرات ناي متقام كنتات أزيو استقل كلام خانو كساو 5 عامت صنع أسرات كساب 10 شح ناي ገንዘብ ቅጣዓት አለው አብዛም አብዛ አንቀጽ ተቀሚጠው ዘለው ጥፋታት ምሽሻ ዝተአሰሩ አፍቲ መደበኛ ሕግና ናይ ጥዕና ቁጥጥር ሕጊ አዋጅ 11 12 ዝባር 2011 ዝወፀ እዚ ድማ ካውን ላዕል ዘቕፅዕ ጥፋት እዩ عب محبان مخزانن كم أول مزبع واقع عداقان استرخب نقادا يدما كساب 15 عامت صنع ما أسرتن 500 شحق قرشن كم أول زي تكبارن من محدارا وسقمتي عدل كم زيهب أب عنقص 13 كم استقمت اتهم التحبابري قاليصم أبزر النقاقزي بزعبا شقطات مخزان زي مخوني وسخ واقاتات وي واقا مزبع حقاو نقد فقاد يهلوو أي هلوو شقات حيزو نتناي نقد سرعة زاو عكايدات زغيد زخوان يخون شقات عين تخوينو زي بقطتا كل مخان مسقمتا او زيو زو السد حقاو سقومتي كساو 15 عامت صنوع السرات كساو 500 شح نايبر قطعات سقومت زو السديو زي كافت 980 اواج ناي نقدي حقنا أزيو استفليه نمن محدارا وسقمتون عدل زيهب عشقنا تنقيقنا زبهال نقر زي كونس بقطتا كس مسريتكا زدانا سلازغونا بتوسخي أمن قسقاس فاوس الندادنا دهبام زي سعب مبره زهبو آيت برهان ولد جبريل نقاداي محبر سهب زوج حدش سد نقاقتات نقدي تجنزبو سرحتو كو جندما أتحساسيبام أجمعات يقات مالو سلازي مدحانيت كنحب زي قبو واقع حز ترفقن ركب إلكا زقبر زي قبو من قسقاس مدحانيت زيون حاد خل كل غير عميت والله زي عنك 34 ازيو تم حلالي فوز ترخبا كساو 10 عامت صنع اسرات كساو 300 شح ناي ገንዘብ ቅጽዓት ሆነ አለው አብዚው መንግስት ካብዝ ፈልጦ መንግስት ካብዝ ዝዞ መንግስቲ ካብዝ እንቀሳቀሶ ወጻይ ካብዚ አዋጅ ዚው አው ተቀሚጠም ዘለው ነጥታት አለው ካብዚም ነጥታት ዚም ወጻይ ዝግበር ምንቅስቃስ ክልክል ምዃኑ ቀሚጠሎ ክልክል ምዃኑ ቀሚጡ ጥራሕ ዘይኮነስ ነዚ ተመሐላሊፉ ዝተረኸበ አካል ከሳብ 15 ዓመት ጽኑዕ እስራት ከሳብ 100 ሺህ ናይ ገንዘብ ቅጽዓት ዘበይን ድንጋገ አለው ማለት እዩ ስለዚ ነጋዳይ ንግድ ፍቃድ አለው ሕጋው ነጋዳይ ይኹን ንግድ ፍቃድ ዘይብሉ ዝኾነ ሸቀጥ እንቀሳቀስ አካል ዘመሐድር ስርዓት ስለዝኾነ ኩሉ ክፋል ሕብረተሰቡን ንጠቅሶም አዋጃት ሕግታት አንቀጻት ተግባራዊ ክገብር ኢና ጻውዒት ነቅርብ
ኣብ ዓውደ ኢንቨስትመንት ዘለው ጸገማት ብዘላቕነት ንምፍታሕን ኣብ ዓውደ ዝተዋፈሩ መርኣያ ኢንቨስተራት ንምሕጋዝን ከም ስራሕ ኮሚሽን ኢንቨስትመንት ትግራይ ፍሊጡ ኣመራርሓ ቦርድ ኮሚሽን ኣብ ዘፈር ኢንቨስትመንትን ሰብ ሃብትን ኣብ ባይታ ዘለው ጸገማት ንምዕዛብ እቶም ማሕንቆታት ንምፍታሕ ዝዓለመ ዑደት ተኻይዱሎም ፍትሓዊ ተኽላይ ተወሰኸለዋ ኢንቨስተር ፈለቀ መለስ ነባራይ ከተማ መቐለዩ ቅድሚ 9 ዓመታት ብ17,000 ቅርሲ ጀመረ ትካሎም ሕዚ ልዕሊ 240 ሚልዮን ብር ክውንኑን ንብርክት ዝበሉ ወገናት ድማ ስራሕ ዕድል ክፈጥሮን ከም ዘኽኣሎም እዮም ዝገልጹ ትካል ክጅምር ተሎ ብ17,000 ካብ መስፍ ኢንዱስትሪያል ኢንጂነሪንግ ናይ ኣገልግሎት ሒዘየን ለወጻኹ የጀሚረ ኣብዚ ደረጃ በፂሕ ወለሉ እንደገና 240 ሚልዮን ይበፂሕ ማንኛውም ኢንዱስትሪ ዝኾነ ነገር ኢኩፕመንት ምስ ማሽን ተኣሳሰረ ምስ ትራንስፖርት ተኣሳሰረ ኣብ ናይ ደረቕ ጽዕነት ኣብ ናይ ፈሳሲ ኣብ ናይ ኮንቴነር መመላለሲ ካብ ጅቡቲ ላውዚ መምጽ ሃይቤድ ሎቤድ ይባሃሉ እዚን ሓዊሱ አንደርግራውንድ ታንከር እዚ ናይ ማድያ ኦቨርግራውንድ ታንከር እንደገና ናይ ዘይቲ ይኹን ናይ ፉድ አይተም በቃ ኦቨርግራውንድ ዝኾኑ ታንከራት በሙላን ንሰርሕ ማለት ብተመሳሳሊ ኣብ ትግራይ ፈላማይ መፍረይ ምህርቲ ኣሉሚንየም ኮይኑ ዝተጣየሸ ቴካፍ ኣሉሚንየም ውን ኣብ ትግራይ ንዘሎ ጠለብ ዕዳጋ ኣብ ምምላእ ልዑል ግደ ይገብሮ ካብ ዘለው ትካላት ሓደ እናኾነ ይቕጽል ከም ዘሎም ኣካየድ ስራሕ እቲ ትካል ኣይተ ተኽለማርያም ተስፉ ዝገልጹ ትካል ናብ ኦፕሬሽን ዝኣተናሉ ናብ ሓደ ዓመት ኣውጽርና ኣለና ካብ ፕሮጀክት ናብ ኦፕሬሽን ዝኣተናሉ ከዓዚ ልዕሊ 300 ሰራሕተኛታት ብቋሙነት ቆጽርና ነሰርሕ ኣለና 48 ቶን بمعالتي ناي مفراي كاباسيتي زلوي طبقون تسفى ذهب او ساعات زي بزحات اقامات ولا يهلو نعاتهم تصاويرو ملو ماتريالو هاوص انا مصاي اسكا حز سرح زلو مالتي زي اب تግራይ ፈላማይ አሉሚኒየም ፋብሪካ ኣብ ኢትዮጵያ ሃው ዘለውን በቴክኖሎጂም ሴት አፑን ባዓቅሙ ብናይ ዕዳጋ ተበጻሒነቱን ገና ሓደ ዓመት እንታይ ገበረ ልዑል ጸብለልታ ዘሎ ትካሊ ዘሎ ህሉ ኩነታት ተጻዊሮም ዕድል ስራሕ ኣብ ምፍጣርን ዕዳጋ ኣብ ምርጋዕን ግድኦም ይጻወት ከም ዘለው ዝገለጹ እቶም ኢንቨስተራት እንትኾነ ግና ቆላሕታ ዝምልከተ ኣካል ሓዊሱም ልዑል ዋጋ ነዳዲ ምቁራጽ ሓይሊ መብራህትን ጽበት መስርሕን መሸጥን ቦታ ግና ኣብ ዕንቅፋት ይኾኖም ከም ዘሎ በመሕባር ዝምልከቶም ኣካላት ክፈትሕሎም ድማ ሓቲቶም ላብ ኢንዱስትሪያል ክትኣተለኻ ሮ ማተሪያል ማመጥ ክልካ ፊኒሺንግ ጉድ ማመጥ ናይ ቀለም ተፈላለይ ነገር يادلي 40,000 طيانا كافتا 10,000 يوم طيهم نيرو 10,000 كاخلن سللي خيل وياو تلو يصنح وين እንደገና تبورد مصي ريلي سللخوم ያው መጽየው ለማ አንተሪያሙሎ ጽቡቅ መልስ ክረክ ይልል ተስፋኔኒ ዋናነት ግን መብራህትን ነው ስራሕ ኦፕሬሽን መስገርና ኢሚዲየትሊ ይጠፍ ያው ሰልቺና ዓቤ ጸገምና እንታ እንደሕልልኩም ነይ ካፍቱ መሬት ቀጽሉ ማለት ኤሌክትሪክ ማለት አቬላብሊቲ ውን የለን ትልን ተለውን ምቁራጽ አለ ሶት ስታንድ ባይ ጀነሬተር በብላክ ማርኬት ኢና ንዕድጎ ዘለና ነዳድ ማለት ነጸገም ንምዕዛብ አባላት ቦርድን አመራርሓን ኮሚሽን ኢንቨስትመንት ትግራይ ኣብ ዝተፈላለዩ ትካላት ኢንቨስትመንት ዑደት አካይዶመሎም ኢንቨስተራት ትግራይ ዘጋጥሞም ዘለው ማሕለኻታት ገሊኦም ብዓቅምን መንግስትን ትግራይ ዝፍትሑ ገሊኦም ድማ ወድዓዊ ኩነታት ሒዝዎም ዝመጹ ምዃኖም ዝገለጻ ኮሚሽነር ኮሚሽን ኢንቨስትመንት ትግራይ ወይዘሮ ባሂለን ወላይ በቀጻሊ መንግስቲ ነጸገም ንምፍታሕ ከም ዝሰርሕ ተዛሪበን ጠዊብና ዝብል ተመብ ስራሕ ዘለው ምክንያቱ ኣብ ምጅማር ኮይኖም ዝወሰድዎ ስለ ዝነበረ ሕዚ ናብ ተግባር ከኣትው ከለው ናይ ምጭንናቅ ናይ ምጽዋብ ካልእ ተወሰኽቲ ምህዘታት ኣብቲ ዘልምዕወስ እንደገና ካልእ ትረው ማተሪያል ኮዚ ምስራሕ ይከኣል ካብ ደገ ኢምፖርት ካብ ንገብር ኢምፖርት ሳብስቲሽን ስራሕ ተኮክ ስራሕ ይከኣል ዝብል ምህዘታት እና ተወስከው ስለ ዝኾነ ኣፍቶም ሎም ዝረአናዮም ገሊኦም ዝፈቀድናሎም እዮም ገሊኦም ዘይፈቀድናሎም እዮም ናይ ምስፋይ ሕቶታት ዝሓትዮም እዚ ብዓቅሚ መንግስትን ኮሚሽን ክፍትሑ ዝኽእሉ ነገራት እዮም ንሕና ገገሊኡ መፍታሕ ኣለና ገገሊኡ ዘይተፈትሐ ከይዱ ዘለው እዮም ማለት ናይ ነዳድ ሽግር ካፍቲ ዘሎ ኢና ንፈትሕ ዘለና ካፍቲ ህዝቢ ካፍቲ መንግስቲ ዝጥቀመሉ ዘሎ ከም ማድያ ክወስዱ ንገብር ኣለና ኢና ግን ሓደ ክባር እዩ ተሕዘብ ዝየብ ትግራይ ነከፋፍለ ዘለና ነዳድ ዝረኽብዎ ዘለው ሶ ምስ ደገ ኮምፒት ክንገብር ከለናስ ንጽገም ኣለና ዝብል ሕቶ ይልዕሉ እዮም ብመሰረቱ እዩ ዝፍታሕ ሶዚ እንታይ ክርዳእ ኣለዎ ትበዓል ሃፍቲ ብመሰረቱ እዩ ዝዕር እምበር
ከምዚ ጌርካ ጠቢርካ ዝዕር ነገር ከም ዘይኮነ ተሓሳብ ዝገበረ ኣካል መኸተሙ ኻን ሓሲቡ ክንቀሳቀስ ኣለዎ ብዓቅሚ ናይቲ ኮሚሽን ኢንቨስትመንትን ብዓቅሚ ትካልን ብመንግስቲ ትግራይን ዝፍትሑ ነገራት ከዓ ክንፈትሕ ንሕና እውን ድልዋት ኢና ብተወሳኺ ኣብ ከይዲ ትዑደት ተገንዚብናዮ ዝበላ ወይዘሮ ባሂለን ንኢንቨስትመንት ዝተዋሃበ መሬት ተኸሊሉ ኣብ ስራሕ ዘይወዓለ ቦታታት ተተኻኢሉ ናብ ስራሕ ከኣቱም እንተዘይኮይኑ ቀጻሊ መፍትሕታት ከም ዝግበረሉን ኣስሚረናሉ ዘለዋ በጣም ክገልጾ ዝደሊ ግን ዘይለምዕ ብዙሕ ኢና ርአዩ ውዒልና ዝለምዕ ይኮንና ርአዩ ውዒልና ተም ዘይልምዕ ሰባት ኣብዙይ ስለ ዘየለ እምበር ብኸባቢ ብሙሉእ ተሓፂሩ እየኒ ማለት እዩ መቐለ ኢና ውዒልና መቐለ ከዓ መዓዝ ተሓፀሩ ዝተዓፀው ዘይተሓፀሩ እውን ክፍቲ እውን መፈናፈን ዝሰኣና ኣለውን ስለ ዘሎ እዚ መልክዕ ዘትሕዝ ስራሕቲ ዘለኣ ዝኾነ ስራሕ ክንሰርሕ ንኽእለሉ ዕድል ስርዓትን ምትእትታው ከም መንግስቲ ከድሊ እዩ ዜና ምሴትና በመከታተል ለኩም ዝኸበርኩም ተመልከተና ምሳና ስለ ዘለኩም ድማ ክብረት ሃበልና መንግስት ኢትዮጵያ ብልዕል ህዝቢ ትግራይ ጀመረው ሓድሹን ሓደገኛን ኮይና ደው ከብል ማሕበረሰብ ዓለም ጽንቶ ክፈጥር ውዳበታት ሓፋሽ ማሕበራት ትግራይ ተሓሳሲበን ማሕበር መናእሰይ ትግራይ ማሕበር ደቂ ኣንስትዮ ትግራይን ማሕበር ሓረስቶት ትግራይን ብሓባር በዘውፅዎ መግለጺ ቅድሚ 4 ዓመታት ኣቢሉ ዝተኸተመ ውዕል ፕሪቶሪያ ደው ምባል ኩናት ሙሉ ብሙሉ ክትግበር ዝድንግግ እኳ እንተነበረ በንጻሩ መንግስት ኢትዮጵያ ነቲ ውዕል ብምፍራስ ኣብ ብልዕል ህዝቢ ትግራይ ዳግም ኩናት ወልዕሎ ክብሉ ገሊጾም እዚ ውዕል ክትግበር ማሕበረሰብ ዓለም በተኸታታሊ ጻውዒታት እናቀረቡ ምጽንሖም ዘዘኻኸረ ሓበራዊ መግለጺ ማሕበር መናእሰይ ትግራይ ማሕበር ደቂ ኣንስትዮ ትግራይን ማሕበር ሓረስቶት ትግራይን እንተኾነ ግን እዚ ብዘይምፍጻሙ ምኽንያት ኣብ ልዕሊ ህዝቢ ትግራይ ዝካየድ ዘሎ ሰላሕታዊ ጽንተት ኩናት ዝያዳ እናተጋደደ ከም ዝመጸ ኣመልኪቱ ካብዚ ብዝተገረት ዓብዪ ስጋት ሓደገኛ ከይድን ሕዚ እውን ዳግማይ ኩናት ምውልዕ እዩ ዝበሉ እቶም ማሕበራት السجمت زي نوع البريتوريا دوم مبال كوينات مقطعة تحسن قبل الحزب تجري دما كبيرنا هلا واحد جازن سألون كم زخون دما قاليتهم بمخانون محبر سب عالم قبل العلم من قصة إثيوبيا هسه السجمت بموساد نسبة تجري نابكال زر كوينات أنت تزلوا حدا جنيا سجمتي دو كبلوا دما توم محبرات تسويهم جينوسايدر والكمال آخر سرعات بالتجنا بس مشاركتو أبى معرب تجري بأم فشرنا قبل على سراوي تجري زخفتو كالعوج سف زي بال سعرات كم زبطهم من قصة تجري فليتهم حزب تجري هلون نقول له على ونتون مثل عرس وسانون بقالسو نايمر جات حلف نت كم زلود ما أبو أنا وكنتات هذه بزوجته مجلتي من قصة تجري عمل كتله ولا مرت كزاي كاب من قصة تجري استوهابه وأنا ومبرهيم جونوسايداوي ولك أملاخ سرعة بلتسجنا بعلة عسران حموشن حملة خلتشون 18 عامة مرت كابو وجه حتى جميرو أب معراب تجراي بأنفت شررينا أبلع سراوي تجراي كله وجه كم زخفته يفلت أبتوج هزوس حالتات دقف تباهلو صواع بمحمد حمدان داغالو حميتي RSF زمرح عطق حيل السودانن كابتي خبابي تجديدو مستأخخو بعطقاتن ون استساتفو خوينم عصب سراويت جونوسايداو ولك أملاخ سرعات بلتسجنا بعسلة تداغوينن ألن زبلو خل عينت عقمتات حيل مدرن أيرن تطعيمون كاب وقحتا جميرو خصاب أقامشت تداغامي متقعتات خكايد فتينيوم يخون امبر فتحو علامات حنقيتو حدرس وقاتي أي عبرن زبالة جغنا سراوي تقراي نتي تهاندي دوز مصأ وراري بممكات نحلمي تسألائي كفشلو كيليو بمخانو سراويتنا لمون كم تمالي بقياز زنتو نتاريخ زسند زخرعن مستنكراون جغننات فتصيمالو كبرن موسان دما يقبوم اتي تداغينو زآتو عصوب سراويت بلتسقنان مشارختن نمرأيو بزحزن منقدي زهالق خوينو حزي تكالات عنا معراب تقراي قوندرن كبابين بوقات تسألائي عبلقلق إلن يركبام نزي سعبو أبتخابي نستفتر مدنقات نمشفان بزحات وقات بأوروبلان تسعينهم نابكالوت كبابتات إيتيبيا توسيدو من يوصدون اللو بلسقنا نهزب تقراي انتي برسا فسي مخدك اس أي خيلن بمخانو تماليز فتنو بعسل استسنة ورار أبزخونا اوان بزخونا أنفت خصلالو كم زخونا آيات أراترن هزب تقراي دما هلون اندحننتون لو علاونتون مسل عرسو سانون نايمو حسن حقاون تفتراون مسل اللو سلازي أب منغو مبراسن مهلاون أبز كايد قطم عوات نايمن مخانو عالماوي تمكرو خونا ناي بعلنا تاريخ هياو مسكريوم كبرن مغوسن نجاغانو سواتنا زبت نبهراو برست بهراوي كللاوي منغست تقراي مقالم
ቢሮ ሕርሻና ተፈጥሮን ትግራይ ምስ አመራርሓ ሕርሻ ወረዳታት ዞባታት ደቡብ ምብራቅን ምብራቅ ትግራይን ናብ ፈጻጽማ መደባት 2018 ዓመተ ምህረትን ቀጻሊ አንፈታትን መድረኽ ዘተ አካይዱ ኣብቲ መድረኽ ዝተረኽቡ ሓላፍ ቢሮ ሕርሻና ተፈጥሮን ትግራይ ኣይተ ዓለም ብርሃን ሃሪፈዮም ሒዝናዮ ዘለና ክራማት መሰረት ተቀዲሙ ዝተተንበየ ኩነታት ዝናብን ኣየርን ይኸይድ ምህላው ጽልዋ ኤልኒኖ ይረኣየሉ ከም ዘሎ ኣረድዮም ስለዚ ድማ ስራሕቲ ምዕቃብ ጠሊ ምላይ ማይ ቀልጢፎም ዝበጽሑ ዘራእቲ ምዝራእ ምክልኻል ባልዓትን ቀንዲ ትኹረት ጌርና ኣብ ምስራሕ ንረከባለን ኢሎም بتوسخي أيت عالم برهان هاريفيوم بقصال دمات خلافلسي متنخار كرمتاو مسنوم ቁጥጥር ሕማማትን ባልዓትን ትኹረት ምግባር ከም ዘድሊ ኣረድዮም ብዘይ ካዚ ኣብ ምእካብ ቃለ እንስሳ ክትትል ጥዕና እንስሳን ወፍሪ ክታበትን ጠመተ ብምግባር ክስርሑ ከም ዝግባእ ድማ ሓቢሮም እዮም ቢሮ ርክብ ህዝብ ክብል ቢሮ ሕርሻን ኣብ ተፈጥሮን ትግራይ ኣብ ዘርግሖ ሓበሬታ ኣመልኪቱ نساعات 12 فرقان زينا مسيوتنا زحزوم زيناتات زوم استخاتلكم مسلو نيروم لك ساعات كلته اب زينا مصيت كنراخبينا سلامون قبرو مسرت قبر እግዚአብሔር مسخاتكم صنحنا سنه صنحيت